ኣርእስተ ዜና። ተመረቕቲ ኣብ ከይዲ ወፍሪ ስርሖም ጸገም ፈታሕቲ ክኾኑ ከም ዘለዎም ፕሬዚደንት ታዬ ኣጽቀሥላሴ ሓቢሮም። ሓምለዋይ ኣሰር ንዝሐሸ ጽባሕ ብሓባር ነተግብሮ ኣካል ህንጸት ሃገር እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ወጻኢ፣ ሩዋንዳን ዴሞክራሲያዊት ሪፐብሊክ ኮንጎን ውዕል ሰላም ኣብ ዋሽንግተን ምፍርራመን ተሓቢሩ። ንሎሚ ዕለተ ቀዳም 21 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ ክቡራት ተመልከትቲ? ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ተመረቕቲ ኣብ ከይዲ ወፍሪ ስርሖም ተሓታቲ ካብ ምድላይ ጸገም ፈታሕቲ ክኾኑ ከም ዘለዎም ፕሬዚደንት ፌዴሪኢ ታዬ ኣጽቀሥላሴ ገሊጾም። በዓል ኣልማዝ ኢዮቤልዩ እናኽበረ ዝርከብ ዩኒቨርሲቲ ኣዲስ ኣበባ ሎማዓንቲ 3334 ብቀዳማይ ዲግሪ፣ 2859 ብካልኣይ ዲግሪ፣ 304 ሳልሳይ ዲግሪን 352 ስፔሻሊቲን ሰብ ስፔሻሊቲን ተምሃሮ ብድምር 6849 ተምሃሮኡ ኣመሪቑ። ኣብቲ ስነ ስርዓት ምረቓ ዝተሳተፉ ፕሬዚደንት ታዬ ኣጽቀሥላሴ ዩኒቨርሲቲ ኣዲስ ኣበባ ን75 ዓመታት ክመራመርን ከምህርን ሓንጎል ኢትዮጵያ ኮይኑ ጸኒሑ እዩ። ናይቲ ዩኒቨርሲቲ ናይ ዓመታት ስራሕ ኣዘኻኺሮም። ፖለቲካ ዓለም መርሚሩ እዚ ምስ ገበርኩም ንሃገርኩም ኢትዮጵያ ቀዳመይቲ ምግባር ትኽእሉ ኢኹም ኢሎም። ተመሪቕኩም ናብ ህዝቢ ምስ ተጸንበርኩም እትወስድዎ ዓለም ተለዋዋጢ ጂኦፖለቲካን ጂኦ ኢኮኖሚክን ምዃኑ ብምርዳእ ተስፋ ከይቆረጽኩም ንሃገርኩም ንምግልጋል ድሉዋት ክትኾኑ ይግባእ ኢሎም። ብተወሳኺ ዓለም ለኻዊ ጸገማት ብምብዝሖም ተስፋ ከይቆረጽኩም ድሌት ኢትዮጵያን ብሔራዊ ረብሓኣን ብምቕዳም ክትሰርሑ ይግባእ ክብሉ ተዛሪቦም። ናይ ሎሚ ዓወትኩም ዘይልካዕ ንኢትዮጵያን ህዝባን ብእትገብርዎ እጃም እዩ ኢሎም። ፕሬዚደንት ታዬ ኩሉ መርምሩ ጽቡቕ ነገር ከዓ ሓዙ ክብሉ ኣብ ውሽጢ እቲ ዩኒቨርሲቲ ዝርከብ ናይ ዘመናት መልእኽቲ ብምምሕልላፍ ንተመረቕቲ ተምሃሮ መልእኽቲ ሓደራ እውን ኣመሓላሊፎም። ሓምለዋይ ኣሰር ሓደ ኮይና ንዝሐሸ ጽባሕ ነተግብሮ ኣካል ህንጸት ሃገር እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ብምትካል ምድሓን ኣብ ትሕቲ ዝብል መሪ ሓሳብ ኣብ ዝካየድ መርሃ ግብሪ ሓምለዋይ ኣሰር ኣብ መላእ ሃገር 7.5 ቢልዮን ፈልሲ ክትከል ምዃኑ እውን ተሓቢሩ። ቀዳማይ ሚኒስትር ኣብይ ኣሕመድ ኢትዮጵያ ብሚልዮናት ዝቑጸሩ ዜጋታት ብምትሕብባርን ብምውፋርን ኣብ መርሃ ግብሪ ሓምለዋይ ኣሰር ኣብነት ዝኾነ ስራሕ ምስራሕ ኣመልኪቶም። እቲ መርሃ ግብሪ ዜጋታት ብምስታፍ ንሃገራዊ ልዕልና ቀንዲ ግደ ብምውሳኽ ከምኡ እውን ንጽባሕ ዝረአይ ከም ዝኾነ ኣብሪሆም። ብሚልዮናት ዝቑጸሩ ኢትዮጵያውያን ብገዛእ ፍቓዶም ኣብቲ መርሃ ግብሪ ዝገበርዎ ስራሕ እውን ንዓቕሚ መደመር ዘርኣየ ስራሕ ከም ዝኾነ ሓቢሮም። ኣብ ናይ ሎም ዘበን መጀመሪ መርሃ ግብሪ ሓምለዋይ ኣሰር ቀዳማይ ሚኒስትር ኣብይ ኣሕመድ፣ ምክትል ፕሬዚደንት ናይጄርያ ካሽም ቬቲማን ላዕለዎት ሓለፍቲ ስራሕ መንግስቲ ከምኡ እውን ካልኦት ኣባላት ዲፕሎማቲክ ማሕበረሰብ ኣብ ዝተረኸብሉ ብዕሊ ተጀሚሩላ። መርሃ ግብሪ ሓምለዋይ ኣሰር ሓመድ ከይኽላእ ብዝለዓለ ብርኪ ምክልኻሉ ሚኒስትር ግብርና ግርማ ኣመንቴ ገሊጾም። ከም መብርሂቶም ሚኒስትር ኢትዮጵያ ካብ ዘለዉ 12 ወሓዝቲ ብፍላይ ኣብ ዋሕዚ ኣባይ መርሃ ግብሪ ሓምለዋይ ኣሰር ብስፍሓት እናተሰርሐ እዩ። በዚ እውን ኣብ ተፋሰስ ኣባይ ሽፋን እፅዋት ካብ ዝነበሩ 19 ሚእታዊ ናብ 25 ሚእታዊ ክብ ምባሉ ኣመልኪቶም። ኣብ ዝሓለፉ 6 ዓመታት ዝተሳለጠ መርሃ ግብሪ ሓምለዋይ ኣሰር ኣብ 1 ሄክታር ዝነብር ምኽላእ ሓመድ 130 ቶን ዝነበረ ናብ 54 ቶን ምንካዩ ልዑል ውፅኢት ምዃኑ እቶም ሚኒስትር ኣረዲኦም። ዝዓረቑ ከባብታት ንምልማዕ ብዝተሰርሑ ስራሕትታት ዝተረኸቡ እወታዊ ውፅኢታት ዘዕግብ ምዃኑ እውን እቶም ሚኒስትር ጸሪሖም። ኣብ ቀጻሊ እውን ዘላቒ ዝኾነ ስራሕ ዓቀባ ማይን ሓመድን ጎልቢቶም ክቕጽሉ ምዃኖም ሚኒስትር ግብርና ዶክተር ግርማ ኣመንቴ ኣፍሊጦም። ሕዚ እውን ካብ መርሃ ግብሪ ሓምለዋይ ኣሰር ከይወፃና፣ መርሃ ግብሪ ሓምለዋይ ኣሰር ኢትዮጵያ ንለውጢ ከባቢያዊ ኣየር ተግባራዊ ምላሽ ብምሃብ ንኹለን ሃገራት መርኣያ ዝኸውን እዩ ክብሉ ምክትል ፕሬዚደንት ናይጄርያ ካሺም ቬቲማ ገሊፆም። ምክትል ፕሬዚደንት ናይጄርያ ካሺም ቫቴማ ብምትካል ምድሓን ኣብ ትሕቲ ዝብል መሪ ሓሳብ ኣብ ዝተኻየደ ምጅማር መርሃ ግብሪ ሓምለዋይ ኣሰር ኢትዮጵያ ተረኺቦም መልእኽቲ ኣመሓላሊፎም። ኣብ መልእኽቶም እውን ኢትዮጵያ ለውጢ ከባቢያዊ ኣየር ንምክልኻል ዓብዪ ኣስተዋፅኦ ኣብ ዘበርክት መርሃ ግብሪ ሓምለዋይ ኣሰር ተመዝግቦ ዘላ ለውጢ ንኢዶም። ለውጢ ከባቢያዊ ኣየር ልዑል ስግኣት ሓደጋ ዝፈጠረን ተግባራዊ ስጉምቲ ዘድልዮን ሓበራዊ ጉዳይና እዩ ዝበሉ እቶም ምክትል ፕሬዚደንት፣ ኣብዚ መዳይ ኢትዮጵያ ነቲ ጸገም ተግባራዊ ምላሽ ብምሃብ ኣብነት ዝኸውን ስራሕ ከም ዘሳለጠት ተዛሪቦም። እዚ ድማ ራእን ቆራጽነትን ኢትዮጵያ ዘርኢ እዩ ኢሎም። ኢትዮጵያን ናይጄርያን ኣብ ኣፍሪቃ ልዑል ቁጽሪ ህዝቢ ዝሓዘ ሃገራት ከም ዝኾና ብምግላጽ፣ እዚ ድማ ክልቲኤን ሃገራት ሓበራዊ ሕልሚ ሒዘን ንዝሐሸ ዕድል ኣፍሪቃ ክሰርሓ ከም ዝግባእ ዘርኢ ከም ዝኾነ ኣረዲኦም። ካብ ህዝብታት ክልቲኤን ሃገራት እቶም 70 ሚእታዊ ዕድሚኦም ትሕቲ 25 ዓመት ምዃኑ ድማ ዓብዪ ዕድል እዩ ኢሎም። ቀዳማይ ሚኒስትር ኣብይ ኣሕመድ ሓምለዋይ ኣሰር ኢትዮጵያ ንክዕወት ኣብ ምግባር መርኣያ ዘበናዊ ኣመራርሓ ከም ዝኾኑ እውን እቶም ምክትል ፕሬዚደንት ሓቢሮም። ኢትዮጵያ ኣብ ኣፍሪቃ ብሕታዊት ባዕዳዊ መግዛእቲ ዘይተገዘአት ሃገር ከም ዝኾነት ብምዝኽኻር ኣብ ዝነኣድ ጉዕዞ ሕዳሰ እያ ትርከብ ኢሎም። ብድሙቕ ጸጋ ታሪኽን ዓባይ ሃገርነትን ኢትዮጵያ ኩርዓት ከም ዝተሰምዖም እውን ኣብ መልእኽቶም ገሊጾም። ኣብ ኢትዮጵያ ህንጸት ሰላምን ብሓድነት ምንባርን ንኽጠናኸር ሃገር በቆል ስርዓታት ኣፈታትሓ ጎንፂ ርኡይ ኣስተዋፅኦ እናበርከቱ ከም ዝኾኑ ሚኒስትር ሰላም መሓመድ እድሪስ ኣፍሊጦም። ሚኒስቴር ሰላም ማሕበራዊ ሃፍትታትና ንሕብረ ብሔራዊ ሓድነትና ኣብ ትሕቲ ዝብል መሪ ሓሳብ ሃገራዊ መድረኽ ምኽክር ኣባላትን ኣመራርሓን ዓበይቲ ዓዲ፣ ኣቦታት ሃይማኖት፣ መራሕቲ ዓሌታትን ትካላት ሰላምን ኣካይዱ። ሚኒስትር ሰላም መሓመድ እድሪስ ንኣገልግሎት ዜና ኢትዮጵያ ከም ዝበልዎም፣ ዘላቒ ሰላምን ድሕንነትን ኢትዮጵያ ንምርግጋጽ ሃገር በቆል ስርዓታት ኣፈታትሓ ጎንፂ ዘይትካእ እጃም ኣለዎም። መንግስቲ ኢትዮጵያ ካብ ዝሓለፎም ታሪኻዊ ፖለቲካዊ ብዝተፈጠሩ ፈተናታት ንዝተፈጠሩ ጸገማት ጸጥታ ምላሽ ንምሃብ ስራሕቲ ኣማራጺ ሰላም ምስፍሕፋሕን ምኽባር ሕጊ እናሳለጠ ከም ዝኾነ ሓቢሮም። ዓበይቲ ዓድን ኣቦታት ሃይማኖትን እውን ብዝተሰሓሓተ ስልሒት ዕጥቂ ዘልዓሉ ኣካላት መንግስቲ ዝፈጠሮ ኣማራጺ ሰላም ንክቕበሉ ኣብ ምግባር ናይ ምርድዳእ እጃሞም እናተዋፅኡ እዮም ዝርከቡ ኢሎም። ሚኒስቴር ሰላም እውን ዓበይቲ ዓድን ኣቦታት ሃይማኖትን ዘማዕበልዎ ስራሕ ኣፈታትሓ ጎንፅን ህንፀት ሰላምን ንምቕጻል ብትኹረት እናሰርሐ ከም ዝርከብ ተዛሪቦም። እቲ ኣብ ኣካዳሚ ልህቀት ኣመራርሓ ኣፍሪቃ ዝተኻየደ መድረኽ ምኽክር ልውውጥ ልምድን ምልላይ ሕድሕድን ዝተፈጠረሉ ከም ዝኾነ ኣረዲኦም። ብተወሳኺ እውን ተሳተፍቲ እቲ መድረኽ ኣብ ሃገር በቆል ህንፀት ሰላምን ኣፈታትሓ ጎንፅን ፍልጠትን ጸጋኦም ብምጥቃም ቀጻልነት ዘለዎ ስራሕ ዝሰርሕሉ ስርዓት ከም ዝተዘርግሐ ገሊጾም። ማኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር። ኣብ ክልል ትግራይ ቀጻልነት ዘለዎ ሰላም ንምርግጋጽ ኣብ ዝግበር ጻዕሪ እጃም ተወለድቲ ትግራይን መንእሰይ እቲ ክልልን ወሳኒ ምዃኑ ተገሊጹ። ሰላም ኣብቲ ክልል ንምርግጋጽ ኣብ ዘኽእሉ ጉዳያት ኣብ ኣዲስ ኣበባ ዘተ ተሳሊጡ። ንጸብጻብ ዘሚካኤል መንግስቱ፣ ሙሉ ብርሃን ግርማይ። ሰላምን ዲሞክራሲን ልምዓትን ናብ ዕድልን ፈተናታት ትግራይ ብዝብል ሓሳብ ኣብ ክልል ትግራይ ቀጻልነት ዘለዎ ሰላም ንምርግጋጽ ኣብ ዘኽእሉ ጉዳያት ዙርያ ምስ ተወለድቲ ትግራይ ኣብ ኣዲስ ኣበባ መድረኽ ዘተ ተሳሊጡ። ኣብ ክልል ትግራይ ዘጋጠመ ስእነት ሰላም ብሰላማዊ መንገዲ ፍታሕ ንምሃብ ጠመትኡ ዝገበረ እቲ መድረኽ ኩሉ ብሓባር ብምስራሕ ኣብቲ ክልል ሰላምን ዲሞክራሲን ልምዓትን ምርግጋጽ ከም ዝግባእ ተገሊጹ እዩ። ኣብቲ ዝተሳለጠ መድረኽ ሚኒስተር ሰላም መሃመድ እድሪስ ዝተረኸቡ እንትኾን፣ ኣብ ጉዳይ ሰላምን ልምዓትን ዲሞክራሲን ብፍላይ መንእሰይ ሓይሊ ትግራይ ዘተ ምግባሩ ኣፈላላይ ሓሳብ ብዘተ ናይ ምፍታሕ ባህሊ ንክለማመድ ከም ዘኽእሎ እውን ኣረዲኦም እዮም። ሀሳብ ያሸንፋል፣ ስለ ሀሳብ እንነጋገር ተብሎ ወጣቶቹ ደፍረው ሓሳብ ሰዓራይ እዩ። ብዛዕባ ሰላም ንዛተ ተባሂሉ ዝተፈላለዩ ጉዳያት ኣብ ዝለዓልሉ ዓውዲ ፖለቲካ ንዛተ ኢልና ኢና። ሓሳብ እዩ ሃገር ዘቕንዕ። ኲናት ውፅኢቱ ዝኸፍአ ምዃኑ ካብ ተግባሮም ተማሂሮም እዮም። ኲናት ኣይንደሊ ንምባል ድፍረት ይሓትት እዩ። ኲናት ካብቲ ዘለካ እዩ ዝወስድ፣ ትርፊ የብሉን እዩ። እዚ ካብ ህይወተይ እየ ተማሂረዮ። ብዝተወሰኑ ሰባት ድሌት ህይወት ሚልዮናት ዝጠፍአሉ ዘመን ሓሊፉ እዩ ዝበሉ ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስተር ዝኾኑ ሚኒስተር ጌታቸው ረዳ እውን ህዝቢ ክልል ትግራይን መንእሰይ ትግራይ እቲ ድሑር ኣካይዳ ፖለቲካ ክተርፍ ኣብ ምግባር ብፅሒቱ ክዋፃእ ከም ዝግባእ ፀዊዖም እዮም። ለአምስት ሰነፎች ሙሉ ህዝብ በተደጋጋሚ ለጦርነት የሚዳርጉበት ሁኔታ ማክተም መቻል አለበት። አምስት ሰነፎች። ንሓሙሽተ ሰነፋት ክበሃል ሙሉእ ዜጋ ናብ ኲናት ዝኣትወሉ ኩነታት ጠጠው ክብል ይግባእ። እቶም ሓሙሽተ ሰነፋት ብዝተፈላለየ መልክዕ ስምዒቶም ምቁጽጻር ኣብ ዘይኽእልሉ እዋን ነቲ ግዜ ተጠቒምኻ ህዝቢ ኣብ ጸገም ምስጣሕ ኣድላይ ኣይኮነን። ትግራይ ህልውናኣ ንምርግጋጽ ኢሉ ኣብ ዝተገብረ ውግእ ዝሳተፍ መንእሰያት ኣባል ሓደ ፓርቲ ኣይኾኑን። ግን ድማ ኣብ ሓደ ፓርቲ ዘለዉ ሓሙሽተ ሰነፋት ብዝወሰንዎም ውሳነታት ህዝቢ ከም ህዝቢ ዝጉዳኣሉ ኩነታት ጠጠው ክብል ይግባእ። ፖለቲካ ትግራይ ዲሞክራሲያዊ ክኸውን ይግባእ። መንእሰይ እውን በዓል ዋና ሰላም ክኸውን ይግባእ። ተሳተፍቲ እቲ መድረኽ ዝኾኑ ርእይቶ ወሃብቲ እውን ከምዚኦም ዝኣመሰሉ ሰላማዊ መድረኽ ዘተ ተጠናኺሮም ክቕፅሉ ከም ዝግባእ ኣረዲኦም እዮም። አሁን ትግራይ ውስጥ ያለው የሰላም፣ የመረጋጋት፣ የዲሞክራሲ ምናምን የምንላቸው ነገሮች ሁኔታ በጣም አስቸጋሪ ነው። ሕዚ ኣብ ትግራይ ዘሎ ኩነታት ብፍላይ እውን ኣብ ሰላም ዲሞክራሲ ዘሎ ኩነታት ብጣዕሚ ኣጸጋሚ እዩ። ካብ ኩናት ብዝወጻእና እዩ ዝሕሰብ፣ ግን ድማ ድሕሪ ኩናት ክስርሑ ዝግብኡ ስራሕትታት ኣይተሰርሑን ዘለዉ። ሰላም ትግራይ ኣብ ምርግጋጽ ኩሉ ብጽሒቱ ክዋጻእ ይግባእ። ንምንታይ እቲ ጸገም ሰፊሕ እዩ። እኔ አሁንም ሆኜ ሳስበው ጦርነቱ ወደማይመለስበት ደረጃ እየሄደ ነው ብዬ። ኣነ ኣብዚ ሰዓት ኮይነ ዝሓስቦ እቲ ኩናት ናብ ዘይምለሰሉ ኩነታት እናኸደ ከም ዘሎ እዩ ዝስምዐኒ። እዚ ዝኾነ ከዓ ቅድም ኢልና ከምዚኦም ዝኣመሰሉ ዘተታት ብዘይምስላጥና እዩ። ፍትሕን ማዕርነትን ሰብኣዊ ክብሪ ኣብ ኩሉ ቦታን ኩነታት ምርግጋጽ ዕላማኡ ገይሩ እናተንቀሳቐሰ ዘሎ ሴንተር ፎር ሪስፖንሲብል ኤንድ ፒስፉል ፖለቲክስ ምስ ዩኒቨርሲቲ ኣዲስ ኣበባ ብምትሕባር ነዚ ዘተ ኣዳልዮም እዮም። ኢትዮጵያ ኣብ ዞባ ቀይሕ ባሕሪ ብዘይሕጋዊ መገዲ ዝሰኣነቶ ኣፍደገ ባሕሪ መሊሳ ንምርካብ ዘኽእል መሰልን ዕድልን ከም ዘለዋ ተንታኒ ፖለቲካን ደራስን ኣስራት ኣብርሃም ገሊጹ። እዚ ንምዕዋት ውሽጣዊ ጸገማት ኢትዮጵያ ብምፍታሕ ሓድነት ህዝብታትን ተሳትፎን ምርግጋጽ ከም ዘድሊ ሓቢሩ። ፍስሃ መብራህቱ ንዘዘራረቦ ኣባዲ ደመቀ ከም ዝስዕብ ኣዋድዎ ኣሎ። ኢትዮጵያ ኣፍደገ ባሕሪ ዝሰኣነትሉ ኣገባብ ትኽክል ከም ዘይኮነን ኢፍትሓውን ምዃኑ ተሓቢሩ። ኣብ ዞባ ቀይሕ ባሕሪ ሰፊሕ ግዝኣትን ዶብን ዝነበራ ኢትዮጵያ ብዝተዛብዐ ፖለቲካዊ ውሳነ ብዘይ ኣፍደገ ባሕሪ ክትተርፍ ከም ዝተገብረ ምስ ኢቲቪ መደብ ውራይና ጻንሒት ዝገበረ ተንታኒ ፖለቲካን ደራስን ኣስራት ኣብርሃም ዝሓበረ እንትኸውን፣ እዚ ድማ ኣብ ቁጠባዊ፣ ማሕበራውን ፖለቲካውን ሃገር ሰፊሕ ጉድኣት ዘኸተለ ምዃኑ ኣብሪሁ። ብመዳይ እዚ ኢትዮጵያ ኣብ ዞባ ቀይሕ ባሕሪ ብዘይ ኣገባብ ዝሰኣነቶ ኣፍደገ ባሕሪ መሊሳ ንምውናን ዘኽእል መሰልን ዕድልን ከም ዘለዋ ተንታኒ ፖለቲካን ደራስን ኣስራት ኣብርሃም ምስ ኢቲቪ ኣብ ዝነበሮ ጻንሒት ገሊጹ። ብዛዕባ ምጥቃም ኣይኮነን ነውግዕ፣ ብዘይ ኣግባብ ብዛዕባ ዝኸደ ናይ ባሕሪ በሪ ክምለስ ከም ዝግባእ እዩ ዝገልጽ መጽሓፍ። ስለዚ ሞር ክውጋዕ ዝግብኦ ናይ ባሕሪ ዋንነት ኢትዮጵያ ወይ ከዓ ኢትዮጵያውያን ናይ ባሕሪ ዋንነት ክህልዎም ዶ ይግባእ ኣይግባእን እዩ። ስለዚ እንታይ እዩ፣ ምስ ኤርትራ ዘሎ ፍትሕ ኣይተወደአን በሃላይ ኣነ። ሕዚ ሕጋዊ ማዕለብ ኣይተገበረሉን። ምስ ኤርትራ፣ ኤርትራ ታበይ ላበይ እያ ተገንጺላ፣ እንታይ እያ ሒዛ ትኸድ ዝግብኣ፣ እንታይ እያ ሒዛ ከይዳ ዝብል ኦዲት ተገይሩ ብኣግባቡ ፍትሕ ኣይተገበረን። ስቕ ኢላ ናይ ሃገር ኣፍልጦ ረኺባ ዘላ ዓዲ እያ። ስለዚ እቲ ፍትሕ ብኣግባብ ክግበር እንከሎ ኢትዮጵያ እቲ ናይ ባሕሪ በሪ ሕቶ ክትሓትት ስቲል እቲ መሰል ዕፁው ኣይኮነን ኢለ ይኣምን ኣነ። ስቲል እቲ ሕቶ ሱስ ክትሓትት ትኽእል እያ፣ ክሳኻዕ እውን ይኽእል እዩ። ኣብ ዞባ ቀርኒ ኣፍሪካ ንኹሎም ህዝብታት ዝረብሕ ፖለቲካዊ ኣካይዳ ምኽታል ኣብዚ እዋን ወሳኒ ምዃኑ ዝሓበረ ኣስራት ኣብርሃም፣ ጉዳይ ሕቶ ኣፍደገ ባሕሪ ሓበራዊ ዕቤት ዘረጋግጽ እምበር ጉድኣት ዘለዎ ኣይኮነን ኢሉ። እቲ ዓለም ሓድሽ ስርዓት ወይ ከዓ ኒው ኦርደር ዝሕተተሉ ግዜ ስለ ዘሎ፣ ኢትዮጵያ ናይ ውሽጢ ዘለዋ ጸገማ ፈቲሓ ናብ ከምኡ ለለ ሰልፍ ወይ ከዓ ናብ ከምኡ ለለ ምንቅስቃስ እንተኣትያ፣ ተመሊሳ ናይ ባሕሪ በሪ ወናኒት ትኾነሉ ዕድል ዕፁው ይኾነን ኢለ ዝሓስብ። ዋላ ንኢትዮጵያ ጥራሕ ይኾነ ዋላ ንኤርትራውያን እውን ሰላም ክመፅእ ኣብዚ ዓዲ ምስ ኢትዮጵያውያን እውን ሓቢሮም ክነግዱ ክዓብዩ ብኢኮኖሚ ክተኣሳሰሩ እንተኮይኖም እዚ ፍትሓዊ ሕቶ ብኣግባቡ ርእይዎ ኣሎ ኢለ ይሓስብ ኣነ። ስለዚ ኢትዮጵያውያን እውን ኤርትራውያን እውን ተጠቃሚ ዝገብር ናይ ፖለቲካ ኣካይዳ ናይ ፖለቲካ ውሳነ ያድሊ እዩ። መጀመሪኡ እውን እቲ ናይ ኤርትራ ሃገርነት ኢትዮጵያ ኣብ ምጉዳእ ናይ ህልኽ ነገር ዘለዎ ሕስድና ዘለዎ ስለ ዝኾነ እዩ እምበይ ብኣግባቡ ብቕንዕና ተተራእዩስ ብዙሕ እንተ ሓንቲ ልጎድእ እንተ ሓንቲ ልጠቅም ኣይኮነን ማለት እዩ። ስለዚ ክልቲአን ሃገራት ዝጠቃቐማሉ ንክልቲአን ሃገራት ብዝረብሕ መንገዲ ምፍታሕ ይከኣል እዩ ኢለ ይኣምን። ሕቶ ኣፍ ደገ ባሕሪ ኢትዮጵያ ዕዉት ንምግባር ውሽጣዊ ጸገማት ሃገር ብምፍታሕ ሓድነት ምጥንኻርን ተሳትፎ ህዝብታት ምርግጋጽ ወሳኒ ምዃኑ ተንታኒ ፖለቲካን ደራስን ኣስራት ኣብርሃም ኣመላኺቱ። ስትራቴጂካሊ ናይቲ ጉዳይ እውን ሰባት ምሁራት ኣብ ምስታፍ፣ ዓቕሚ ዘለዎም ሰባት ሓሳብ ክህቡ ኣብ ምግባር፣ ኣብ ምስማዕ ዓብዪ ትኹረት ክወሃቦ ኣለዎ ኢለ ይሓስብ። ስትራቴጂካሊ እንደገና ኣብዚ ከባቢና ዘሎ ህዝቢ እውን ብዘተሓሕቦ መንገዲ ክኾን ኣለዎ። ኣብ መወዳእታ ዜና ወጻኢ። ሩዋንዳን ዴሞክራሲያዊት ሪፐብሊክ ኮንጎን ነዊሕ ትጽቢት ዝተገበረሉ ውዕል ሰላም ትማሊ ኣብ ዋሽንግተን ተፈራሪመን። እዚ ውዕል ሰላም ነተን ዓሰርተታት ዓመታት ክተፋነና ዝጸንሓ ጎረባብቲ ሃገራት ዘቀራርብን ንኣሜሪካ ድማ ኣብ ዴሞክራሲያዊት ሪፐብሊክ ኮንጎ ዕደና ክተካይዶ ዘኽእላን እዩ ተባሂሉ ተገሊጹ ኣሎ። እቲ ውዕል ነቶም ኣብ ምብራቕ ኮንጎ ኮይኖም ዕጥቃዊ ቃልሲ ዘካይዱ ዘለዉ ዕጡቓት ከይተፋተኑ ዕጥቆም ክፈትሑን ክወሃሃዱን እዮም ዝጠልብ ዘሎ። ቅድሚ ሕጂ ኣብዚ ዞባ ሰላም ንምስፋንን ውዕል ሰላም ንምፍርራምን ክግበር ዝጸንሐ ፈተናታት ክፈሽል እዩ ጸኒሑ። ፕሬዚደንት ኣሜሪካን ዲሞክራሲያዊት ሪፐብሊክ ኮንጎን ነቲ ውዕል ኣዝዩ ዓብዪ ናይ ወለዶታት ዓወት ክብል ገሊጽዎ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ትማሊ ዓርቢ ሎሚ ዕንወትን ግጭትን መወዳእትኡ ኮይኑ ኣሎ። እቲ መላእ ዞባ ከዓ ሓድሽ ምዕራፍ ተስፋን ዕድላትን ተፈጢሩላ ኣሎ ኢሉ። እቶም ወከልቲ ክልቲአን ሃገራት ብምክትል ፕሬዚደንት ጄ ዲ ቫንስን ሚኒስትር ወጻኢ ጉዳያት ማርኮ ሩቢዮን ተሰኒዮም ንትራምፕ ኣብ ቤት ጽሕፈቱ ኣብ ዝረኸብሉ ትራምፕ ነቲ ውዕል ክቡር ዓወት ብምባል ገሊጽዎ። ትራምፕ ኣብቲ ኣቐዲሙ በቶም ዝምልከቶም ልኡኻት ዝተኸተመ ውዕል ሰላም ፊርማኡ ቅድሚ ምውሳኹ እዚ ዓብዪ ስርሒት እዩ ብምባል ናእዳኡ ገሊጹ ኣሎ። እቲ ስምምዕ ብሚኒስትራት ጉዳያት ወጻኢ ኮንጎን ሩዋንዳን ከምኡ እውን ሚኒስትራት ጉዳያት ወጻኢ ኣሜሪካ እዩ ተፈሪሙ። ቅድሚ ምፍርራም ቤት ጽሕፈት ፕሬዚደንት ፌሊክስ ቲሸከዲ እዚ ካልእ ዲፕሎማስያዊ ዓወት ፕሬዚደንት ፌሊክስ ቲሸከዲ እዩ። ኣብ ዝሓለፈ 30 ዓመታት እቲ ኣዝዩ ኣገዳሲ ኢልካ ዝግለጽ ዓወት ዝብል መግለጺ ኣውፂኡ ነይሩ። ፕሬዚደንት ትራምፕ ንፕሬዚደንት ሩዋንዳ ፖል ካጋመን ፕሬዚደንት ዴሞክራሲያዊት ሪፐብሊክ ኮንጎ ፌሊክስ ቲሸከዲ ብሓባር ክረኽቦም ናብ ዋሽንግተን ዓዲምዎ ምህላው ክፍለጥ ተኻኢሉ ኣሎ። ኣብ መጀመርታ ናይዚ ዓመት ኣብ መንጎ ሩዋንዳን ዴሞክራሲያዊት ሪፐብሊክ ኮንጎን ሓድሽ ወጥሪ ኣብ ዝነገሰሉ ኳታር ናይ ምሽምጋል ተበግሶ ወሲዳ ከም ዝነበረት ይግለጽ። ኳታር ናብ ክልቲአን ሃገራት ልኡኻት ሰዲዳ ፈተነታት ድሕሪ ምክያድ ክልቲኦም መራሕቲ ሃገራት ኣብ ዶሃ ኣብ ዝተራኸብሉ ከዓ ብኣሜሪካ ዝድገፍ ሓበራዊ ኮሚቴ ከም ዝተመስረተ ዝተረኸበ ዲፕሎማስያዊ ምንጭታት ይሕብር ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ተመረቕቲ ኣብ ከይዲ ወፍሪ ስርሖም ጸገም ፈታሕቲ ክኾኑ ከም ዘለዎም ፕሬዚደንት ታዬ ኣጽቀሥላሴ ሓቢሮም። ሓምለዋይ ኣሰር ንዝሐሸ ጽባሕ ብሓባር ነተግብሮ ኣካል ህንጸት ሃገር እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ሩዋንዳን ዲሞክራሲያዊት ሪፐብሊክ ኮንጎን ውዕል ሰላም ኣብ ዋሽንግተን ምፍርራመን ተሓቢሩ። ክቡራት ተመልከትቲ፣ ንሎሚ ዕለተ ቀዳም 21 ሰነ 2017 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮም ኣብ ዜና ኢቲቪ ትግርኛ እዚ ክትከታተሉ ዝጸናሕኩም መስል ነይሩ። ስለ ምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና።